سلام كما يتوعلو كبرى سمعتنا حتصرت زيناتات كبابنا عالما حزنا غريبنا لنا نمكتالكم نعدمنا أرستاتهم كنقدم قدامي مينستر شودن روسيا أتنكيغو شودناويان بهوتوت كاب يوكرين كوتسو تصاوعيت قريبو شودن نشماغلتات رابعاي زور كتبات كوهاب تلابيا نروي هادن تقلادو كبل تصاوعيت قريبون كالوتن كلونا يوم حجي نابزر زراتهم روسيا نيوكرين كتورر تخيل يازبل تصاو وطري سفينلو ابزلو اوان هاجرات نورديك زلون وتادراوي قربنات كعبيا خمس قبا لعلوي ازازي حيلتات مكلخال شودن ميكائيل بيديان قليتو اب عالمنا ان تخستز متصزلو لوطتات ان تخطاتلنا زدلي مقربات نقبرالو نايلو قداميت مينستر مادالينا اندرسن بوغنا مس بريزيدنت يوكرين بمرخاب زلوا دغف كم زغلصاتلو اب تمساسالي غازيطاو على غليصا حدنت دمصي اب زغداي اگداس مخونو ناسميراتلو اب يوكرين زلو معبالتات نابي غصو يمرح مهلاو بانكرو مكتتال كدلينايو بتمساسالي اب هاجرنا زلونا حلافنت انتاي كفصم كم زخيل نقحنا كنسرحلو زلونايو شللنا نحدغو غداي ايكلونيو كبل لعلواي ازازي سراويت بيديان ابتي غازيطا وعلى مزرابو راديو شودن صبصبا كلهم ابي يوكرين زلو شودناويان زيغاتات كابي يوكرين بهصص كوصو صاوعيت قريبو زيكازي ابتا هاجر كنترفينا زبلو شودناويان انتاليوم زدل طنققاتات كغبرون نحبريتاتات غعزو اتي امباسي دغاغيمم كمرمرون مينستر غدايات وصاي شودن صويعلا اتي مينستري نابي يوكرين زغبر كل غعزتات يقاوم هلاو انت ملكيتو اب يوكرين كاب 200 كساب 300 زخونو شودناوያን زغيتات يقمطيوم زبل ግምታት ከም ዘለዎ እቲ ሚኒስትሪ ይገልጽ ዕድሚዮም 80 ልዕሊዮን ዝኾኑ ሽማግለታት ባህርያዊ ሕማም ናይ ምክልኻል ዓቕሞም መታን ከይጎድል ካልኣይ ክትባት ኮቪድ-19 ክወስዱ ከም ዝግባእ ኤጀንሲ ህዝባዊ ጥዕና ሽወደን ትማልሶኒ ኣብ ዝሃቦ መግለጺ ሓቢሩ ሓድሽ ጅር ኦሚክሮን ዘለዎ ፍጡን ናይ ምልባት ተኽእሎ ኣብ ግምት ዘእተወ ለበዋ ምዃኑን ተገሊጹ እዚ ለበዋ ንኹሎም ኣብ ምእለይ ትካላት ከምኡውን ሓገዝ እናተገብረሎም ኣብ ኣባይቲ ኣገልግሎት ዝቕመጡ ሰባትን እዚ ሓገዝ የድልዮም ተባሂሉሎ እዚ ክትባት ንናይ ምክልኻል ዓቕሚ ዘደልድል እዩ ስለዚ ድማ ኩሎም ዕድሚኦም 80 ልዕሊዮን ዝኾኑ ሰባት ካብዚ ምድላው ጠቕሚ ክረኽቡ እዮም ዝብል እምነት ኣሎና ክብል لعلواي تتصوعي حمامات لبداش ودن أندرش تيغنيل قليتولو حملاي سلفي محبر النتاوي تقاماي سلفي كمون ليبرالاوي سلفي مس امام بايتو سلفي كمز السمامع بمقلات قبل علي زوبا تخلاز قبر ودن هاتن دو كبل تصويعو مالو اب نروي اتناي هادن جزي دارغاتو وديو خنسو منغستي كناوحو يوطن مهلاون እዚ ድማ ሎም ሶሉስ ውሳነ ክውሃበሉ ምዃኑን ይዝግለጽ ዘሎ ኣብዚ ቀዳመ ሰንበት ኣብ ከባቢ ኢንላንድንት ከምኡውን ቪከን ብውሕዱ 10 ተኹላ ተቐቲሎም ከም ተረኽቡ ኖርዌይ ቱዴይ ሓቢራ ባይቶ ኖርዌይ ኣብ ዞባ ተኹላ ዝግብር ሃድን ደው ክብል ከም ዝግባእ እዘን ሰለስተ ሰልፍታት ዘቕረቦ እማመ ገሊጹሎ እዚ ኣብዚ እዋን ዝካየድ ዘሎ ሃድን ብብዙሓት ሰባት ተቐባልነት የብሉን زبا تخلا زوم انسساتات انكو حلوا زرخبلو بوتا እዩ ንብዙሕነት ባህሪ ኖርዌይ ዝሕዝን ኩነታት እዩ ክብል መርሒ ሓምላይ ሰልፊ ኦን ባስቶልም ኣተሓሳሲቡሎ ተማሃሮ ኖርዌይ ኣብ ቋንቋታት ወጻኢ ዘለዎም ተገዳስነት የንቆልቆል ምህላው ተገሊጹ ቁጽሪ ናይቶም ኣብ ማእከላይ ደረጃ ዝርከቡ ተማሃሮ ኣብ ቋንቋታት ወጻኢ ሃገራት ብፍላይ ኣብ ጀርመንኛ ስፓኝኛ ከምኡውን ፈረንሳይኛ ዝህልዎም ተገዳስነት እናን ቆልቆለ መምጽኡ ዳይሬክቶሬት ትምህርቲ ኖርዌይ ዘካየዶ መጽናዕቲ ኣመልኪቱ ካብ ጠቕላላ ብዝሒ ተማሃሮ 400 ጥራይ ኣብዞም ቋንቋታት ተገዳስነት ምርኣዮምን ተመልኪቱ እዚ እናኾነ ኣብ ትምህርቲ ሕሳብ ዝግደሱ ተማሃሮ ቆጽሮም እናሰሰነ መምጽኡ እቲ መጽናዕቲ ወሲኹ መልኪቱ 117 ተማሃሮ ጥራይ ኣብ ቋንቋታት ወጻኢ ተገዳስነት ከርእዩ ከለዉ በንጻሩ 10 ዕጽፍ ናይዚ ዝኾኑ ማለት 10,000 ዝኾኑ ኣብ ትምህርቲ ሕሳብ ተገዳስነት ኣርዮም ምህላዎም እቲ ጸብጻብ ወሲኹ ኣመልኪቱ
ኣሜሪካ ኤምባሲኣ ካብ ኪየቭ ናብ ሊቪቭ ኣዛዊራቶ ኣሜሪካ ብግዝያውነት ኤምባሲኣ ካብ ኪየቭ ናብ ሊቪቭ ክዛወር ከም ዝገበረት ገሊጻ እዚ ዝኾነሉ ምኽንያት ሰራዊት ሩስያ ኣብ ከባቢ ዶባት ዩክሬን ዝገብሮ ዘሎ ሰፊሕ ምኽታት ምዃኑ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣመልኪቱ ሩስያ ኣብዚ ጉዳይ ብሰላም ክፍታሕ ድሌት እንድሕር ኣለዋ ኮይኑ ዲፕሎማሲ እቲ ዝበለጸ መንገዲ እዩ እዚ ወጥሪ ዲፕሎማሲያዊ ፍታሕ ክረክብ ንጽዕር ኣሎና ምስ መንግስቲ ሩስያ ዘሎና ዲፕሎማሲያዊ ጽምዶ ክንቅጽለሉ ኢና ኩነታት እንድሕር ፈቂዱ ኤምባሲና ናብ ኪየቭ ክንመልሶ እውን ድልዋት ኢና ክብል ብሊንከን ገሊጹ ኣሎ እዚ እናኾነ ላዕለዋይ ዲፕሎማት ሩስያ ሃገሩ እዚ ወጥሪ ክፍታሕ ዲፕሎማሲያዊ ጻዕሪ ኣገዳሲ እዩ ኢላ ከም እትኣምን ኣመልኪቱ ኣሎ ንፕሬዚደንት ፑቲን ኣጸቢቀ ዝፈልጦ ንዩክሬን እውን ፈርሓላ ኣለኹ ክብል ፕሬዚደንት ፊንላንድ ገሊጹ ኣብ ጂኦፖለቲካ ምዕራባውን ምብራቃውን ዓለም ሰፊሕ ተመክሮ ዘለዎ ፕሬዚደንት ፊንላንድ ሳውሎ ኒኒስቶ ኣብ ጉዳይ ቅልውላው ዩክሬን ሰላም ክሰፍን እዩ ዝብል ተስፋ ከም ዘይብሉ ምግላጹ ጋዜጣ ኒውዮርክ ታይምስ ጸብጺባ ምስ ፕሬዚደንት ፑቲን ናይ ነዊሕ እዋን ፖለቲካዊ ተመክሮ ከም ዘለዎ ዝንገረሉ ኒኒስቶ ነቲ ብፕሬዚደንት ፈረንሳ ኢማኑኤል ማክሮን ዝካየድ ዘሎ ዲፕሎማሲያዊ ጻዕርታት ዘለው ኣድናቆት እኳ እንተገለጸ ምስ ፑቲን ካብ ዘለዎ ዕሙቕ ዝበለ ሌላ ተበጊሱ እዚ ጉዳይ ሰላማዊ ፍታሕ ክረክብ እዩ ዝብል ተስፋ ከም ዘይብሉን ንዩክሬን ከም ዝፈርሃላን እዩ ዝገልጽ ንሱ ኣብ ዝሓለፈ ወርሒ ምስ ፑቲን ንውሕ ዝበለ ግዜ ከም ተዘራረበን ንፑቲን ነገራት ብውዕዩን ብቐባፅን ስጉምቲ ምውዳእ ዝብል ሓሳባት ዝተጸናወተ ኮይኑ ከም ዝረኸቦን ነታ ጋዜጣ ገሊጹ ኣሎ ካብ ትዕዝብቱ ነገራት ብቐሊሉ ናብቲ ዝነበርዎ ክምለሱ እዮም ኢሉ ከም ዘይኣምን እቲ ፕሬዚደንት ወሲኹ ገሊጹ ኣሎ ባርክብራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ንምክትታልኩም ነመስግን ሰላም